ፈለማ ሌላና ኣብ መጸበዪ ኣውቶቡስ ፌርማታ እዩ። እቲ ንጽርበት ቅርጻ ኣጉሊሑ ዝነበረ ኣከዳድናኣ ካብ ርሑቕ ኣተኲርካ ክትጥምታ የገድደካ እዩ። ሰላያ ኣሳጉማ ኣእጋራ እናቖጸርኩ ብህኑነይ ኣብ ጥቓይ ደው በለት። ምኡዝ ጨና ሰውነታ ሃነን እናበለኒ ነቲ ባና ዝመስል መልክዓ ምስ ረኣኹ ካብ ውሽጠይ ተላለያ ተላለያ ዝብል ገለ ደፋኢ ሓይሊ መጺኡኒ። ንሌላ ደፋር ምዃነይ ሓጊዙኒ ድማ ብዘይ ስክፍታ ኢደይ ሰዲደ ሰላም ብምባል ተላለኽዋ። ንሳ ድማ ኣይሓመቐትን። ኢዳ ብምስዳድ ዓጸፌታ መለሰትለይ። መታን ዕላልና ከይዝሕትል ምሩጻት ዋዛታት እናደርደርኩ ከስሕቓ ጀመርኩ። ጸባ ጻልጣ ዝመስል ኣስናና ፍሽኽ እንክትብል ጸሓይ ብዓባያ ትቐንእ ኮይኑ እዩ ዝስምዓካ። እዚ ኩሉ ስርሒተይ ንሓደ ዕላማ እዩ ነይሩ። ንሱ ድማ ቴሌፎና ክትህበኒ እሞ ሌላና ክመውቕ። ጸሎተይ ብኣጋ ስለ ዝተሰምዐ ሓሳብ ልበይ ሰሚሩ ቴሌፎና ንኽትህበኒ ሓባበልክዋ እሞ ግዲ ዕላለይ መሲጥዋ ብዙሕ ጉልዕጽዕጽ ከይበለት ቁጽሪ ሞባይላ ሃበትኒ። ብንጣር ቆልዒ ይፍጠር ባርዕ ሓዊ ከም ዝበሃል ባዕለይ ብዝፈጠርክዎ መድረኽ ርክብና ክድልድል ጀሚሩ። ርሕሰት ቆላሕታ ዓይነይ እናመስገንኩ ጽቡቕ ሰጒምና ሻሂ ንሰቲ ክሳብ ገዝኦም የፋንዋ። ብድሕረ ባይታና ዝጀመረ ዕላል ምቁራጽ እዩ ኣብዩና። ምሳይ ከላ እናሻዕ ይናፍቓ። ቻው ክንበሃል ከለና ጸላዕላዕ እዩ ዘብለና። በዚ እውን ስለ ዘይንዓግብ ዕላልና ብምልእኽታዊ ጽሑፍ ሞባይል ንቕጽሎ። መቸም ምልምማድ ናብ ሓደ እዩ መዕለቢኡ። እታ ብንእሽተይ ሌላ ዝጀመረት ጉዕዞና ኣብ ልበይ እናተፈለጠኒ ባርዕ ሓዊ ክትኣጉድ ጀመረት። ኣብ መዓልታዊ ንጥፈታተይ ይዝክራ። ኣብ ነፍሲ ወከፍ ጓል ኣንስተይቲ መልክዓ ይቐርጾ። ሕልሚ እውን ንርእሲኡ ናይ ቀትሪ ሓሳብና ስለ ዝኾነ፣ ምሉእ ለይቲ ሓንሳብ ኣብ ሸኻ ሰውሒ ኮይንና፣ ሓንሳብ ኣብ ገምገም ባሕሪ ኮይንና ክንጓየ እናሓለምኩ ኣብ ሕልናዊ ማዕበል የንሳፍፍ። ብዙሕ ግዜ ሕቶ ፍቕሪ ከቕርበላ ፈተንኩ። እንተኾነ ግን በሪራ ትኸይድ ኮይኑ እናተሰምዓኒ ኣብ ልበይ ክዓቑሮ ፈተንኩ። ሓይሊ ፍቕራ ግን ጸዊርካ ዝጽወር ኣይኮነን። ኣብ ኲናት ዘይወዓለ በሊሕ ክበሃልሲ ሓቂ እዩ። ነዞም ኩሎም የዕሩኽተይ ከምዛ ዘይወራዘየሎም ዝነበርኩ ኣባይ ምስ ወረደ ግን ሓይሊ ፍቕሪ ተሰቂሩኒ። መልኣኽ ፍቕራ በርቲዑ ኮኾቡ ሓሊኹ እዩ ሒዙኒ። ፍቕረይ ክገልጸላ ኢለ ዕላል ኣብ ዝጅምረሉ እዋን ህርመት ልበይ እናዛየደ መልሓሰይ ተቖሊፉ ትንፋሰይ ክትል ክትል እናበለኒ ብዙሕ ግዜ ኣቋሪጸዮ። ሓደ እዋን ግን ሓደ ሓሳብ እሞ ቅጅል በለኒ፣ ከተግብሮ ድማ ወሰንኩ። ንሱ ድማ ብመልእኽታዊ ጽሑፍ ፍቕራዊ ሓሳባተይ ክሰደላ እሞ ምስ ተራኸብና ኣስፊሐ ክገልጸላ ከም ዝሓሰብክዎ ድማ ገበርኩ። ናይታ ዝጸሓፍክዋ መልሲ ስለ ዘይመጻኒ ሽቐልቀል ክብል ጀመርኩ። እንተኾነ ድሕሪ ቁሩብ ደቓይቕ ንራኸብ እሞ ንዘራረብ ዝብል መልሲ ጥራይ መጻኒ። ናይ ኣወንታ መልሲ ሰዲደ ምስ ተራኸብና መለመኒ ዝኾነኒ ቃላት ኣብ ምምራጽ ኣተኹ። መዓልትን ከልብን ከይጸዋዕካዮም ይመጹ ከም ዝተባህለ ዕለት ቆጸራና ኣኺሉ ካብ ሕሉፍ ንላዕሊ ተመላኺዐ ኣብ ቆጸራና ቅድሚ ሰዓት ተረኸብኩ። ተባዕ ኣይሞተ ፈራሕ ኣይሞተ ከም ዝተባህለ ላንጋ ላንጋ ከይተርፍ ዘለኒ ሓይሊ ኣኻኺበ ሕቶ ፍቕሪ ብዝደመቐ መልክዑ ኣቕረብኩላ። ንግዚኡ ዝን ድሕሪ ምባል ክሓስበሉ እየ በለትኒ። ድሕሪ ናይ ሰሙናት ሓሳብ ትምኒተይ ሰሚሩ ኣወንታዊ መልሲ ረኺበ። ሰማይ ተሰቐልኩ። ሄይልና ድማ ጉዕዞ ፍቕሪ ጀሚርናዮ። ኣብ ጎደና ፍቕሪ ንሳጉም፣ ኣብ ነፍሲ ወከፍ ስጉምቲ ድማ ብፍቕሪ ንጉብዝ። ድሕሪ ነዊሕ ጉዕዞ ጥርዚ ምስ በጻሕና ሌላ ምስ ስድራ ቤት ንበሃሃል። ፍቕሪ ኣቐዲማ ሓሲባቶን ተለልያትሉን ብምጽንሓ ብቕልጡፍ ምስ ስድራኣ ተላልየኒ። ኣብ ፍቕራ ብዙሕ ሓንቂቐ፣ ሕንቃቐ ግን ንቖልዓ ኣይጠቐመን። ኣመና ተገዳስነታ ንልበይ ከሻድኖ ጀመረ። እንተ ተኾራሪና ወላ ኣነ በዲለያ ከለኹ ይቕረ ትብለለይ። ንሳ እንተ ዘይቆጺራትኒ ንቋጸር ምባል ከም ዘይምልከተኒ ገይረ ወሲደዮ። ቃንዛ ፍቕሪ ሓደ እዋን ኣስተማቒረዮ ነይረ እየ። ሓቂ ይሓይሽ ኣብዛ ጓል ሄዋን ዘለኒ ፍቕሪ እናዛሕተለ ክመጽእ ጀሚሩ። ብምንታይ ምዃኑ ግን ክርድኣኒ ዝኽእል ኣይነበረን። ግን ምናልባት ወረ ኣዕሩኽተይ እዩ ዝኸውን። ካብዚ ዝመበገሲኡ ድማ ክጸልኣ እንተ ደኣ ደልየ ክጸልኣ ይጅምር። ኩነታት ፍቕርና ብደቂቕ ዝከታተሉ ኣዕሩኽ እውን ነይሮምኒ እዮም። ዕርክነትና ኣብ ናይ ነዊሕ ግዜ ዝተሰረተ ብምዃኑ ካብ ልበይ ይኣምኖም እየ። ናይ ዓርኪ መዘና ሕሜት ኣይተርፍን ብምዃኑ እሪ ቁጽር ኣቢሎም ንዝነገሩኒ ከይመርመርኩ እየ ከም ዘለዎ ዝቕበሎ። ምስ ፍቕረይ ኩሉ ነገር ስለ ዝወዳእናዮ ጽባሕ እውን ኣዕሩኽ መርዓውቲ እውን ብምዃኖም ኣብ መጀመርያ ጉዕዞ ፍቕርና ኣላለዮም እየ። ድሕሪ ቁሩብ ግዜ ግን ኣይግድን ማለት ካብ ኣዕሩኽተይ ብዙሕ ዘረባታት ክውሕዘኒ ጀሚሩ። ምስ እከለ ነይራ፣ ምስ እከለ ሻሂ ሰትያ ዝብሉ ወረታት ኣእምሮይ ከናውጹኒ ጀመሩ። ኣብ መጀመርያ ዕሽሽ ኢለ እኳ ክሓልፎ እንተፈተንኩ፣ ተደጋጋሚ ምስ ኮነኒ ግን ክጻወሮ ኣይከኣልኩን። ኣብ ክንዲ ምስ ሕልብተይ እሂን ምሂን ኢልና ጉዳይና ንፈትሖ፣ ዝቐጽዓ ዘለኹ እናመሰለኒ ነዊሕ ተጓዒዝና። ፍቕረይ ሕውስቲ ስለ ዝኾነት፣ የዕሩኽተይ ድማ ምስ ዝረኣይዋ ወዲ ወረ እናምጽኡ ምስ ረበሹኒ፣ ኣነ ድማ ሚዛን ፍቕርና ኣባይ ጥራይ ክዘጥጥ ስለ ዘይደለኽዎም፣ ብውሽጠይ ስራሕ ኣድጊ ዝገበረካ ጠይቂ ግበሮ ጭርጭር ዓበደ ተጻወትኩ። ፍቕረይ ግን ኣብ ቅንዕና እያ ነይራ። ካብ ጎነይ ክትርሕቐለይ ዘይምህዞ ነገር ኣይነበረን። ኣብ ቅድሚ ኣዕሩኽተይ ብዙሕ ኣጋፊዐያ እየ። ለሚነ ፍቕሪ ከም ዘይጀመርክዋ ተሰልቢጠ፣ ፍቕረይ ወዲኤ ኣለኹ በልክዋ። እዚ ድማ ካብቲ ባዕለይ ዝፈጠርክዎ ሕልማዊ ተዋስኦ ዝኾነ ስነ ሓሳብ ብምዃኑ እዩ። ትቐብጽ ሰብ ብዘይምንባራ ግን ብዙሕ ለሚናትኒ። ብቑዕ ዝኾነ ምኽንያት ስለ ዝሰኣንኩላ ኣበር ክደልየላ ተሓሊሉኒ። ኣብ መወዳእትኡ ግን ንዓኺ ዝኸውን ሰብ ኣይኮንኩን ብዝብል መመኽነይታ ዳግማይ ከም ዘይትምለሰኒ ገይረ ኣባረርክዋ። ድሕሪ ግዜ ግን ንሳ እውን ኣብ ዘይሰምዓካ ደብሪ ኣይትመሃለል ኮይንዋ ተስፋ ቆሪጻ እግራ ናባይ ገጸን ካብ ምስጓም ቆጠበተን። ናይ ዝኾነ ጣዕሚ ምስ ሰኣንካዮ እዩ ዝፍለጠካ። ምስ ተሳእነ ድማ ኣምሪርካ ትነብዓሉ። ናይ ፍቕረይ ንጽህናን ቅንዕናን ድማ ድሒሩ እዩ ተረዲኡኒ። ኣሕ፣ እንታይ እሞ ይገበር? ድሕሪ ማይ ናብ በዓቲ ኮይኑኒ። ንጽህናን ሓቅነትን ፍቕረይ ነዊሕ ከይከድኩ እዩ ነጺሩለይ። ኣብቲ ግዜ እቲ ነፍቃሪተይ ዝኸፈልክዋ ግፍዒ ኣብ ኣእምሮይ እናተሳእሉ ድቃስ ከልኡኒ። እዚ ኩሉ ገፊዐያስ ከመይ ኢለ እየ ክዕረቓ? ዓቐብ ኮይኑኒ። ልዕሊ ዝኾነ እዋን ምስ ፍቕረይ ዘተዓርቐኒ ጅግና ፍቕሪ ክመጸለይ ተመነኹ። እንተኾነ ግን ካብ ዘለኽዎ ጭንቀት ዘፋኹስ ዘይኮነ ተስፋ ዘቑርጽ ወረ ሰሚዐ። ኣፍቃሪተይ ምስ ሓደ ትዘውር ኣላ። ኣብ ቀረባ ግዜ እውን ሕጸ ክገብሩ እዮም ዝብል እዩ። ንነፍሰይ ጸሪፈ ንጸራፊየ ሂበያ። ኣብ ኢደይ ዝነበረት ወርቂ ከም ጨርቂ ቆጺረ በዲለያ። ቃንዛይ ፈውሲ ዘይርከቦ ዓቢ በሰላ እዩ። ናይ ባዕለይ ተዋስኦ ፈጢረ፣ ባዕለይ ንነብሰይ በዲለያ። ዘለላ ኣጥፊኤ፣ ባዕለይ ቃንዛ ሸሚተ። ነዚ እዩ ድማ ድምጻዊ ዮሃንስ፣ ቃንዛ ኣሎኒ፣ ከቢድ ስቓይ፣ ቃንዛ ፍቕሪ፣ ቃንዛ ምፍልላይ ዝበለ።